በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ይብዛሕልኩም ናይ ራሄል ዩቱብ ተኸታተልቲ ኩራት ሕዋተይ ከመይ ኣለኹም? ደሓን ዲኹም? ኣነ እግዚአብሔር ይመስገን ደሓን እየ። ከምቲ ሰላም ዘለኽዎ ድማ ሰላም ክትኾንለይ በዓልቲ ሙሉእ ተስፋ እየ። ኩራት ሕዋተይ እንኳዕ ድማ ንሰንበተ ክርስቲያን ብሰላም ኣፅሕና ናይ ሰንበተ ክርስቲያን ተኸተልቲ ይግበረልና እግዚአብሔር ኣምላኽና። እሽኒ ንሎማዓንቲ ድማ ሒዘልኩም ቀሪበ ዘለኹ ብሂል ኣበው ምዕራፍ 3 እየ ሒዘልኩም መፅእ ዘለኹሞ ምዕራፍ 3 22 ክፋል ማለት እዩ። እንታይ ይብለና ናብኡ ክፍለኩም እየ ሰናይ ምክትታል። ብሂል ኣበው ምዕራፍ 3 22 ክፋል መንፈሳዊ ኩናት ይብለና። መንፈሳዊ ኩናት ማለት ኣቀድመ ኣቢልና ከም ዝረኣናዮ ልክዕ ከም መንፈሳዊ መንነት መንፈሳዊ ኩናት እውን ክልተ ቃላት ዝሓዘ እዩ። መንፈሳዊና ኩናት ክኸውን ከሎ ነዚ እውን ፈላሊና ክንሪኦ ኢና። መንፈሳዊ ዝብል እኮ ኣቀዲምና ስለ ዝረኣናዮ መንፈሳዊ መንነት ኣብ ዝብል ንምልከት። ኩናት ማለት ከዓ ውግእ ቃልሲ ማለት እዩ እምበር መንፈሳዊ ኩናት ክንብል ከለና መንፈሳዊ ውግእ መንፈሳዊ ቃልሲ ማለትና እዩ። እዚ ማለት ከዓ ጥበበኛ ስራኽ ኣብ መጽሓፍ ወልድየ ለእመ ሆረከ ትትቀኒ ለእግዚአብሔር ኣስተዳሉ ነፍስከ ለህማም ማለት ኣታወደይ ንእግዚአብሔር ከተገልግል እንተ ዳ ኮይንካ ገዛ ርእስኻ ንፈተና ኣዳሉ ከም ዝበለ ንእግዚአብሔር ከተገልግል ክትሓስብ ከለኻ ሰይጣን ከዓ ንእግዚአብሔር ኣገልግልኻ ነታ ንሱ ዝሰኣና ገነት ከይትወርሳ ዝበልዖ ስኢኑ ከም ዝጓዙም ኣንበሳ ኣብ ዙርያኻ ኩሉ ሳዕ ምስ ተመላለሰ እዩ። ቀዳማይ ጴጥሮስ ምዕራፍ 5:8 ሰይጣን ክመላለስ ከሎ ከዓ በቲ ግብሪ ስጋ ጉሁድ እዩ ዝበሎም ቅዱስ ጳውሎስ ገላትያ ምዕራፍ 5:19 ክሳብ 21 በዚኣቶም እዩ። እዚኣቶም ከዓ ስጋ ዝለበስና ከም ምዃንና መጠን ኩሉ ግዜ ከሸግሩና እዮም እምበር እንታይ እዮም ንሳቶም ንዝብል መከራ፣ ፈተና፣ ሓጢያት፣ ትዕቢት፣ ሓሶት፣ ዝሙት፣ ውዳሴ ኮንቱ፣ ቁጣዓ፣ ቂምታ፣ ስኽራን፣ ጓይላ ወዘተ እዮም። ብዝበለፀ ከዓ ልዕል ኢልና መንፈሳዊ መንነት ኣብ ዝብል ከም ዝረኣናዮ ኣንጻር ናይቶም እዮም። ኣንጻር ከም ምዃኖም መጠን ኣብኡ ምስሎምን መልሶምን ተገሊፅና ስለ ዘሎ ምድጋም ከይኸውን ኣብዚ ኣይክገልፁን እዮም። ንምጥቃስ ዝኣክል ግና ሓደ ክልተ ክንጠቅስ ኢና። ካብኣቶም ሓደ ድማ መከራ ወይ ከዓ ፈተና ኢና። መከራ ብቁሙ ፈተና፣ ጭንቂ፣ ሽግር ኣብ ልዕሊ ደቂ ሰባት ዝመፅእ ፍሉይ ስቃይ እዩ። ግናኸ መከራን ጭንቀትን ፈተናን እኳ እንትኾነ ንዝቕበለ ግና ናይ ተግባር ምኽሪ ዝህብ እዩ። ኣበው ንመከራ ብመከርኡ ዘይኮነስ ብመካርነቱ ፍተዎ ይብሉ። ስለዚ መከራ ክብደት እኳ እንተሃለዎ ግናኸ በቲ ዝህበካ ትምህርትን ጽንዓትን ክትፈትዎ ይግባእካ እዩ። መከራ ንክርስቲያን ምስ እግዚአብሔር ናይ ምዃኖም ምስክር እዩ። እዚ ብምዃኑ ከዓ እግዚአብሔር ብጸጋን በረድኤትን ኣይፈልዮምን። ጎይታና መድሓኒ ኢየሱስ ክርስቶስ ኣብ ዘመነ ስጋዊኡ በመከራ ስጋ ተፈቲኑ ከም ዝሰዓሮም ንሕና እውን ክንስዕሮ ንኽንዕወት ምሳሌ ገዲፍልና። እዚ መከራ እዚ ከዓ ንነፍሲ ጸጋ ወይ ሂወታ እዩ። ምክንያቱ ሓንቲ ነፍሲ ብመከራ ወይ ከዓ ብፈተና እንተዘይሓለፈት መንግስቲ ኣምላኽ ክትወርስ ኮነ ንኣምላኽ ክትፈልጦ ኣይትኽእልን። ስለዚ መከራ ምስ ክርስቶስ ሓደ ዝገብረና እቲ ዝስዕበኒ መስቀሉ ልዒሉ ይስዓበኒ ከም ዝበለ መስቀል ማለት ከዓ መከራ ማለት እዩ። ብመከራ ብፈተና ዝሓለፈት ነፍሲ ኣብዚ ምድሪ እዚ ንትዕግስትን ጽንዓትን ገንዘባ ትገብር። ኣብ ሰማያት ከዓ ወራሲት ሰማያዊ ርስቲ ትኸውን። ንዝመፀና መከራ ከዓ ኮነ ፈተናስ ንሰናይና ክንቕበሎን ንክርስቶስ ጎይታን ክንመላለስ ኣበው ስለ መከራ እንታይ ይብሉና ሓቢርና ንመልከት።
ወደየ መንፈሳዊ ተጋድሎ ኣይትፍራሕ ካብኡውን ኣይትህደም ተጋድሎ እንተዘይህሉ ምግባር ትሩፋት ስለዘየላ እምነትን ፍቅርን ከዓ ከይተፈተኑ ብሓቂ ምሳኻ ይነብሩ ኣለዉ ድዮም የለውን ርግፀኛ ክትኸውን ኣይትኽእልን ነዚኦም ብርግጽ ገንዘብካ ጌርካዮም ዶ ትፈልጥ መከራ መስገጠመካ እዩ ስለዚ ተጋድሎ ኣይትፍራሕ ካብኡውን ኣይትህደም አቡነ ቅዱስ ዮሐንስ አፈወርቂ ስለ ክርስቶስ ምስ ዓለም ሙሉእ ክዋጋ እየ አቡነ ቅዱስ አትናቴዎስ ሓደ መንእሰይ ንአባ ዘሲማስ ኣብ ቀደም ዘመን ሰይጣን ሕጂ ንዓና ብዝፈተነና ዓይነት ንሰባት ይፈትኖም ነይሩ ክብል ሓተቶም አባ ዘሲማስ አይ ሕጂ ገዲድዎ ምክንያቱ ዘመንና ተወደአ ስለ ዝኾነ ተበሳጭዩ በልዎ አባ ዘሲማስ ፍትዋተይ እግዚአብሔር ነዚ መከራ ዘምጽኦ ናታትኩም ሸለልትነት መርሓቕን ካብ ድቃስኩም ንኽትነቕሑን እዩ አቡነ ቅዱስ ዮሐንስ አፈወርቂ ኣብ ጊዜ ፈተና ነቶም ድኹማት ዝወቅስ ሰብ ክደልዩ ከለዉ እቶም ሓያላት ግና ንእግዚአብሔር እዮም ዘድልዩ አቡነ ቅዱስ ዮሐንስ አፈወርቂ ወርቂ ብእሳት ከም ዝፍተን ኩሉ ናይ ክርስቶስ ጸጋን ክብርን ከዓ ከይተፈተንኻ ክትረክብ ኣይከኣልን ናይ ዓለም ፈተናን እሳትን ቀልጢፉ ይሓልፍ ይጠፍእ ሓጢአተኛታት ዝኣትውሉ ናይ ገንሃም እሳት ግና ንዘላለም እናነደደ ይነብር አቡነ ቅዱስ ሚናስ እቲ ያው ጊዜ ፈተና ዝዕገስ መንግስቲ አምላኽ ከኣቱ ኣይኽእልን ከምኡ እውን ከይተፈተነ ሓደ እኳ ክድሕን ኣይኽእልን አቡነ ኢንጦንዮስ እቲ ዝዓበየ ናይ ክርስቲያን ትምህርቲ ንገዛ ርእሱ ከም በዳሊ ገይሩ ከቕበልን ክሳብ መወዳእታ እስትንፋስ ከዓ ፈተነ ከም ዘሎ ክፈልጥን እዩ ንመከራ ተቐበል እምበር ኣብ ልዕሊ ካልኦት መከራ ኣይተምጽእ አቡነ ማሪሳቅ ገደልን ፈተናን መከራን እንተዘይሃልዩ ናይ ዓወት አክሊል የለን ጸላኢ እንተዘይሃለወ ከዓ ዓወት የለን ቅዱስ ባስልዮስ ልክዕ ከምቲ አትሌታት ድሕሪ ብርቱዕ ቃልሲ ኣብ ኣደባባይ ዘውዲ ዓወት ዝደፍኡ ከምኡ ድማ ክርስቲያናት ብፈተናታት ምስ ሓለፈ እዮም ናብ ፍጽምና ዝበጽሑ አቡነ ቅዱስ ባስልዮስ ዘቂሳርያ ህፃን ቆልዓ ኣዲኡ ክትሓጽቦ ከላ ይበኪ ንእሽተይ እምነት ዘላቶም ሰባት መከራ ናብኣቶም ክቐርብ ከሎ ኣብ ልዕሊ እግዚአብሔር ይጉረምርሙ ማይ ንሰብነት ከም ዘጽሪ ማይ ንሰብነት ከም ዘጽሪ መከራ ከዓ ንነፍሲ የጽሪ ቅዱስ ሴሞን ፈተና ዝህሉ ልቢ ድማ ዝያዳ እዩ ዝነጽህ አቡና ቤምብዋ ጣዕሚ ስጋ ምስ ዝደክም ሽዑ እዩ ሓይሊ ነፍሲ ዝብርትዕ አቡና እንጦንዮስ ከምቲ ኣየር ከይወጻእኻ ከተተንፍስ ዘይትኽእል ከምኡ ከዓ ፈተና ናባኻ ከይመጸ ክትኸልኸሎ ኣይትኽእልን ኢኻ ክትቆጻጸሮ ግና ትኽእል ኢኻ ኣባ ጳሜን ጸላኢ ኣብ ዝበዝሐሉ ቦታ እንተዝነብር ሓያል ወታደር ምኾንኹ ኣባ ጳሜን ፈተና ንዝተሓበአ ስምዒት ዝገልጽ እዩ ዝመጽእ አቡና ቅዱስ ኒቆዲሞስ ውግእ ዘይብሉ ልቢ ጸጋ የብሉን ኣባ ቤምብዋ ካብ ፈተና ዝሃድም ካብ እግዚአብሔር ይሃድም አባ ጳውሊ ፈተና ሰይጣን ብዙሕ እዩ ንነፍሲ ወዲ ሰብ ብውዳሴ ኮንቱ ክስዕራ እንተዘይከኣለ ንጸርፍን ሓሜትን ከም ኣማራጺ ይጥቀመሉ አቡና ቅድስት ኢታይ ሰንቀልቲካ ንዑ በታ ጸባብ ማዕጾ ምእንታን ክነኣቱስ ንቀዳደም ከምቲ ኣግራብን ሓያል ንፋስ ሓጋይ ተጻዊሮም ናብ ፍረ ዝወጽሑ ናትናውን ንክዕ ከምኡ እዩ እቲ ዘለናዮ ናይ ንፋስን ፈተናን ዕድመ እዩ እሞ እዚ ፈተናታት እዚ ስዒርና ምስ እንሓልፍ ጥራይና ንመንግስቲ ኣምላኽ ክንረኽባ ንኽእል አቡና ኢታይ ታዶራ ቅዱሳን ኣቦታት ከም ዝገበርዎ ንሓደ ሽግር ወይ መከራ ኣብ ቅድሚ እግዚአብሔር ብምቕማጥ ብምጽላይን ብምጻምን መፍትሒ ክረክብ ይከኣል አቡነ ቅዱስ ዮሐንስ አፈወርቂ ነዚ ንርዳእ ነቲ ሓኪም ኣምላኽ እዩ ስቅያት ከዓ መድሓኒት ናይ ድሕነት እዩ
ሊቁ አግሰጢኖስ ጥበበኛ ሰብ ንኣምላኹ የዘክሮ ነቶም ዝርስዕዎ ግና ይሰውሮም። ኣቦና ቅዱስ ማርቆስ ኣብ ገጽ ምድሪ ሓዘን ዘይብሉ ቦታ የለን፣ ብፍጹም እውን ኣይነበረን። ሓዘን ዘይብሉ ቦታ ኣብቲ ውሽጡ ክርስቶስ ዘለዎ ልቢ ጥራይ እዩ። ቅዱስ ኔኮን ናይ ኣፖቲና ከምቲ ጥዕና ካብ መሪር መድሓኒ ዝመጽእ ከምኡ እውን ምሕረት ነብሲ ካብ መሪር ተመክሮ እዩ ዝመጽእ። ቅዱስ ፓይሶስ ዘደብረ ኣቶስ መብዛሕትኡ ግዜ እቲ ንዓና ዘይከኣል ኮይኑ ዝረኣየና ብሓገዝ ኣምላኽ ቀሊልን ፎኪሱን እዩ። ፓትርያርክ ፓቭል ዘሰርቢያ ጽኑዕ ወይ እውን ሓያል ክትኸውን ተደሊኻ ንሽግርኻ በይንኻ ምስ እግዚኣብሔር ኮይንካ ምቅላስ ተምሃር። ኣለቃ ገብረሃና ንመከራ ብመከሩ ዘይኮነስ ብመካርነቱ ፍተዎ። ኣቦታትና ንእግዚኣብሔር ዕብየት ወይ ክብደት ሽግርኻ ኣይትንገሮ፣ ንሽግርኻ ግና ንእግዚኣብሔር ዕብየት ንገሮ። ኣቦታትና መዘራረቢ ዛዕባና ምንጭ መንከራ ወይ ከዓ ፈተና እንታይ ኢልካ ትሓስብ? ይስዕረካ ዶስ ዋላስ ትስዕሮ ዝብል እዩ ነይሩ ናይ ሎማንቲ መደብና ማለት እዩ። ብሂላቡ ምዕራፍ 3 22 ክፋል እዚ ትከታተልዎ ነበርኩም ይመስል ነይሩ። ምዕራፍ ክፋል 23 ኣብ ቀጻሊ ሰሙን ሒዘልኩም እስካብ ዝመጽእ ናይ ሽዑ ሰባት የለና እግዚአብሔር ኣምላኽና ብዝወደቐ ብዝነጥበ ብኣፈትጓን መላእክቲ ገይሩ ይኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ይኹን። ኣሜን።